حطينيكم عطنك وساتر أبلم توديكم برقصم مدات تلقتك كل أبايات أدمايلة بدل قلوت وديت تأدبر أساتر ألم كحلالي مزان حياة بريك وبحبري يتصنم هجومات التالي حياة انت ود حيوت باكل طعم كندال سلام كبران تخطاتلتي إريتريان ميديا نتاسمرا نايلو متحستونا أشكعلال أشكالت ويانه تسعيرو بزبلار استي أدالين يلنا كبران تخطاتلتنا ازي تحستونا ناب كلو إيرتراون فتاو إيرتران دلاي السلام زخونا زبالة مئنتنا زمدبنا خكتاتلو كم تاخل لقزي النبلا بوغنكم سابسكرايب شيرن لايكن مقبار نسرحنا حقاز سلازخونا أي تزنقعوم نزمدب كترين كلهم سابسكرايب شيرن لايكن كتقبرو بتحتنا نحتكم حجبالو سسناين مدمساس ويانن إنا بسرنا ناب تتحستونا نسقرالنا من بدير كاب أمان أجحكا وأبايكا يتصنو عزيمة وادق هلا أجحما حياة انت عزيمة حياة راريب أنت تطبر قدم مميعيكا مباصرة دندن والجين روريب من سعوى حل جنجرين لالي كلها رمية برك العبايد اللي تستفر قلنا برا حدالي قادم سمر ودنكل تتدرق قنادل ألم كحلالي مزان حياة برينك بحبري أقبي السلام حصالة أطوالي قبيل فرح ولغسن قواري تم أجل مستمر مضاينك التكري ويانه نبره كوينيو نشفرا ويانن مدحان أشكلت ويان زخونا أمريكاز مراحيتن هاقرات معراب زقبرو لعلن تحتن كلاتنا كنكتاتلو زورحنا اليوم بسم لزب سلام بسم دحنة زب تقراي بعصبوز تفوز اللو سبات مدحان مسل سبعو مسلات مئتاو قدب زيبولو رديئتنا تبهالي قبل علن هزبن منقستاتن هزبتات إثيوبيان إيرتران كقبرو زخورومن زقوعوون قناي تكباراتهم زحفرن زحنقن قوان تقونه نزم معرابا وانجن مويا اومن بو اوزن نابورن مخانم
ዝረጋግጽን እዩ ክፉኦም ድማ ልዕል ዝኾነ ግዜ ኣብ ውግእ ትግራይ ኣሜሪካ ትኹን ኣውሮጳ ተቃሊዖም እዮም ትካላት ረድኤት ማዕከናት ዜናኦም ውድብ ሕቡራት ሃገራት ኣውሮጳዊ ሕብረት ብስም ትካላት ሰብኣዊ መሰል ዝፍለጣ ወዘተ ትካላት መሳርሒታቶም ምዃነን ተጎልጩ ወፂኡ መንግስቲ ኤርትራ ዝብሎን ዝደጋግሞን ብዙሓት ሰባት ክላእ ምኽንያት እዩ ዝብልዎ ዝነበረን ድማ ሓቂ ምዃኑ ኩሉ ዘስተብህል ዘሎ ይመስለና ብወገነይ ከም መንግስቲ ኤርትራ ገይሩ ንሽጣራታት ኣሜሪካን ሃገራት ምዕራብን ዝፈለጦ መንግስቲ ኣሎ ኢለ ኣይኣምንን ካብዚ ብምብጋስ እስከ ወያነ ኣብ ጠቃሚ ድምሳሱ በሸቀልቲ ወያነ እንታይ ይግበር ከም ዝነበረ ንምዝኽኻሩ ክንድህስስ حياة انت من بديركب امان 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 اجحكاو ابايكا يتصنو عزيمة وادك هلا اجحما حياة انت عزيمة حياة انت عوديك هتكب كما نواي كارف يودي شباي وطفاي بدك من دالي كما نواي كارف يودي شباي كما نواي كارف يودي شباي ብዙሓት ወገናት በቲ ኣብ ኢትዮጵያ ክልል ትግራይ ዘሎ ኩነታት ሻቁሎቶምን ጭንቀቶምን ምዕራጉን ናገለጹ ንሰላም ይምሕጾኑን ጸቕጢ ይሐይሉን ነይሮም እዮም ኣብ ዝቐረባ ግዜ ዋና ጸሓፊ ሕቡራት ሃገራት ክፍሊ ጉዳያት ወፃኢ ኣሜሪካ ሕብረት ኣውሮጳ USAID IMF ትግራዋይ ፓትርያርክ ኢትዮጵያ ወዘተ ንሰላም ምጽዋዕን ብቕንዕና ጸቕጢ ምግባርን ዝድገፍ እዮም ታሪኽ ብልክዕ ምእንቲ ክምዝግቦ ግን እዞም ወገናት እዚኣቶም ባዕሎም ዝፈልጥዎ ሓቂ እውን ደጊምካ ምዝኽኻሮም ኣይጽላእን ጃንዳ ወያነ ሳልሳይ ዕንደራ ኩናቱ ኣብ ዝወላዓሉ መዓልቲ ፕሮግራም መግቢ ዓለም ሕቡራት ሃገራት ማለት WFP 570,000 ሊትሮ ነዳዲ ብወያነ ከም ተሰርቆ ምግላጹ ከም ዓብ ዜና ብተደጋጋሚ ብኹላተን ማዕከናት ዜና ተቃሊሑ እዩ ግደ ሓቂ ግን ዘሕዝን ዜና ላግጺ ነይሩ ምኽንያቱ ሕቡራት ሃገራት ብዛዕባ 1,000 ዝበጽሓ መካይኑ ብወያነ ምስ ተወስዳ ብጭቅ ከይበለ ብዛዕባ ነዳዲ ምምራሩ ኣሓኻ ብፍታው ካሂብካ ጸባ ሰሪቆም ንዝዓይነቱ ክስዩ ነይሩ እቲ ኣባህሉ ወያነ ኣብ ቀዳማይ ስዕረቱ ዝነበሮ ኩላተን መካይኑ ስለዝሰኣነን ኣብ ካልኣይን ሳልሳይን ዕንደራ ኩናቱ መካይን ሕቡራት ሃገራት ይጥቀም ምንባሩ ኩሉ ዝፈልጦ ናይ ኣደባባይ ሚስጢር እዩ መካይን ሕቡራት ሃገራት ምስ ሎገአን ዕጡቃት ወያነ ከመላለሳ ዘርኢ ጭብጥታት ኣብ ማሕበራዊ ሚድያታት ብሰፊዑ ስለዝተዘርግሐ ሕቡራት ሃገራት እውን ዝኽሕዶ ይኮነን ጭፍራ ወያነ ካልኣይን ሳልሳይን መጠነ ሰፊሕ ዕንደርኡ ክካየድ ጸዓት ዝኾነ ስንቂ ካበይ ይረክብ ነበረ ዝብል ሕቶ እውን መልሱ ዝጠፍኦ ሰብ ዘሎ ይመስለንን ብዘይካ ትካላት ሕቡራት ሃገራት USAIDን ካልኦት ትካላት ረድኤትን መጣዊ ኣይነበሮን ህዝቢ ትግራይ ንባዕሉ ተጸባይ ረድኤት እዩ ኣብ ሰናጡን ጅባታትን ሙርኻት ጭፍራ ወያነ ዝርከብ ዝነበረ ሓይሊ ዝህብ ዕሹግ መግብታት ናይዘን ትካላት ድማ ዘይከሓጭብጥ እዩ ትካላት ውድብ ሕቡራት ሃገራት ኮነ ካልኦት ብስም ሰብኣዊ ሓገዝ ናብ ትግራይ ዝንቀሳቐሱ ዝነበሩ ኣካላት ሓገዞም ንጃንዳ ወያነ ኣብ መግቢ መካይንን ነዳድን ዝተሓጽረ ጥራይ እዩ ነይሩ ምባል እውን የዋህነት እዩ ጸዓዱ ጋዜጠኛታት ምዕራብ ንመራሕቲ ወያነ ናይ መራኸቢታት ደገፍ እናገበሩ ዘርኢ ስእልታት ምዝርግሑ መን ይርስዖ ብስውር በራታት ዕጥቂ ዘመላልሱ ካልኦት መወልቲ ኩናት ምንባሮም እውን እታ ኣብ ወርሒ ነሓሰ ብሓይሊ ኣየር ኢትዮጵያ ዝተወቕዐት ናይ ወፃኢ ነፋሪት ኣቃሊዓት እያ እዚኣ ሓንቲ ካልእ ዓባይ ጭብጢ እያ ብሞጎታዊ ዓይኒ መደምደምታ ክንገብረሉ ከለና
በዚ ኣቀዲምና ዝጠቀስና ካብቲ ብዙሕ ውሑድ ዝተባሃለ ደገፋት ሃገራት ምዕራብ ንጭፍራ ወያነ እምበኣር እዞም ኣሸቀልቲ ወያነ ዝነበሩ ክንብሎም ምኽንያቱ ወያነ ስለ ዝዓረበ እዞም ኣሸቀልቲ ወያነ ዝነበሩ ሃገራት ምዕራብ ዘይተኣደነ ግፍዕን ዕንወትን ሰብኣዊ ቅልውላውን ዘኸተለ ዕንደራ ኣተባቢዖም ኣብ መወዳእታ ብሳዕቤኑ ዝተፈጥረ ኩነታት ኣሻቂልና ምባሎም ዘመዛዝን ኣእምሮ ዘለዎ ሰብ ፍጹም ክቕበሎም ኣይከኣልን ድማ እዞም ሕጂ ሻቅሎቶም ዓሪጉን ኣብ ጽላለ ዳርጋ በጺሖም ከም ዘለዉ ዝገልጹ ዘለዉ ወገናት ጭፍራ ወያነ ኣብ ካልኣይ ዕንደርኡ ኣማይት ዓድታትን ከተማታትን ኣምሓራን ዓፋርን ወሪሩ እናዕነወ ሚልዮናት ሰባት እናፈናቐለ መሰክሕ ዝኾነ ግህሰት ሰብኣዊ መሰል እናፈጸመ ክሳብ ሰሜን ሽዋ ኣብ ዝበጽሓሉ እዋን ከምቲ ሕጂ ዝተሸገርዎ ፍጹም ኣይተጨነቁን ዕጥጥ እውን ኣይበሎምን ስለምንታይ እሞ ኸዳ ምስ ናይዚ ኩሉ ጭብጥታት እቲ ሕጂ ዝስማዕ ዘሎ ቁዘማ ናይዞም ወገናት ሓልዮት ህዝቢ ዶ ዋላስ ኣሽካዕላል ብስቅያት ህዝቢ ውግእ ዝመወለ ብመቕዘፍቲ ሰባት ክሻቐል ከመይሉ የምሕረሉ ዕላማን ድርኺትን ህጹጽ ምቁራጽ ተኽሲ ኮንደኾን ወያነ ትንፋስ ሰኺዑ ንራብዓይ ዙርያ ዕንደራ ዝያዳ ንምዕናው ምእንቲ ክጥዕሞ ዕድል እንተረኸበ ዝብል ሓልዮት ናይቲ ነፍሲ ቅትለት ዝፈጸመ ውሕድ ጉጅለ እምበር ሓቀኛ ድሌት ሰላም ወይ ሓልዮት ህዝቢ ኢልካ ዝተገብረ ይነበረን ተግባራት ናይዞም ኣሸቀልቲ ወያነ ካብ ሕሉፍ እከይ ተግባራቶም ክእመን ኣይክእልን የግዳስ ኣብ ባይታ ዘሎ ምዕባለታት ቀዲሙ ሰዓት ሕላፍ ኣኺሉ ንወያነ ምድሓን ዘይከኣል ዕማም ገይርዎም ጭፍራ ወያነ ከም ፖለቲካዊ ሓይሊ ኣብቂዑ ጥራሕ ዘይኮነ ከም ዘይሰርር ኮይኑ ተሓምሺሽሎ ህዝቢ ቀርኒ ኣፍሪቃ ተስፍኡ ኣሸቀልቲ ወያነ ካብ ቀርኒ ኣፍሪቃ ኢዶም ክእክቡን ክስሕቡን እዮም ኣመል ምስ መግነዝ ስለ ዝኾነ ግን ድሕሪ ቁሩብ ግዜ ብኻልእ መልክዕ ኣብዚ ኸባቢ እዞም ጉጅለታት ሰብ ረብሓ ዝኾኑ መንግስታት ሃገራት ምዕራብ ኣብዚ ኸባቢና ገለ ዕግርግር ክምህዙ እዮም እዚ ዘጠራጥር የብሉን ነዚ ድማ ህዝቢ ቀርኒ ኣፍሪቃን መራሕቶምን ክነቕሕሉ ይግባእ ድሮ ኤርትራን ኢትዮጵያን ኣቐዲመን ነቂሐናሉስ ዝተፈላለየ ዓይነታት መስዋዕቲ ከፊለን እየን ጭፍራ ወያነ ድማ ኣብታ ዝምነያ ዝነበረ ጉድጓድ ከም ዝቕበር ኮይኑሎ حياة انت من بديرك بأمان أمان أمان أكحك وأبايك يتصنو عزيمة وادغها لأغا حما حياة انت عزيمة حياة انت من بديرك بأمان أمان أمان أكحك وأبايك يتصنو عزيمة وادغها لأغا حما حياة انت عزيمة مساكبك كابات مثل حيوت الدرر ساكين تمنبارو توسرر حطينيكم عطنك وساتر أبلم توديكم برق صمم متات تلقتك كل أبايات أدمايلت بدل قلوت وديت تأدبر أساتر أساتر ألمك حلالي مزان حياة برينك وبحبري يتصنم هجومات التالي يتصنم هجومات التالي حياة انت ود حيوت باكل طعم كندال كبراتن كبرانن تخاتلتي إريتريان ميديا نتاسمرا نايلو متحستونا أبزي تفتصيملو أبزي سعب جزي بخالق تحستو كن الراقبينا سابسكرايب شيرن لايكن مقبار نسرحنا أزجي حقاز سلازقونا أي تزنقعو سسناي ببزلنا نقلاتنا إرتراوان عوت نهزبتات إرتران إثيوبيان عوتنا